Thank you, Jesus. نمسكنك እግዚአብሔር نمسكنك አገልግሎትና እንጀምሪና እግዚአብሔር ይመስገን ሁሉም በመስመር እትከታተሉ ዘለኹም ብሩኻት ከመይቀኒኹም ደሕንደቐኒኹም ነዚ ግዜዚ እግዚአብሔር ስለዝሃበና ንባርኾለና በመዝሙር ብጸሎት ንኣምላኽና ከነምልኾይና ድሕሪኡ ኸዓ ኣብ ቃል እግዚአብሔር ክንከይድ ኢና በመጀመሪያ ኣብ ኤፌሶን ሳልሳይ ምዕራፍ ዘሎ ካብ ጥቕሲ 14 ጀሚረ ስጋዕ ጥቕሲ 20 ዘሎ ከንብቦ ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ بمنفسو أبتنا وشت سب بحيلي من تغتبرتعو كم تهاب تخبروه كبكم اتصلي اللهو كريستوس أبلبهم بأمنة من تقحدر أفغري سور سديدكمن تسريدكمن بس كلهم قدسان مكفحون منوحون معماغون كموتون انتاي مغانو مستوعال كتكلو أمونة أنا فلتت حلف اتبلا فقر كريستوس كتفلتوا كسع كل ملأت أملاخ من تغت ملؤو اتسلي الله جناخي كم تأبانا زقبر حيلي كابتن حنان نلمنون نحسبون زبلة انبزا أعزيزو كقبر زكالو كابز العالم نزل العالم نخلو ولد ولدوتات أبتا محبر كريستوس يسوس نو خبري يخنو آمين يبل أبزي إفسون معرفر سلسته زنبمنا يوهار ياب أولوس دقاقي موت صولوتو أبزي إفسون بفلاي تحيفو اللو مسقانون صولوتون ناملاخ كقرب كلو تتصور بزعباتن محبرات بزعباتن نفسات تناي قويتا زخونا أبلبو أزيو رزينن كبيدن كم زنبرة كل جزء بحاليوت تمليئو سلتن نفساتي يصل خم زنبرة إن نري تبقى أملاخ زخون اللهم نجر كله نقويت مستقبلو زرخبو نجراتنا نجر مستنحة أبتقص 14 سالساي معراف نتقولوا الدو أبيلو من تزي إلو نبتس أبسماين أم مدرن زلو كل ولدتات كابوز سمى أبو ببركي امبركة خالله ببركو تمبركيه أبكن متعبي أملاخ تدليتو خفسس كالله زبلو كلتا 4 نجرات كاب أملاخ كلم من كالله إنا نرئي تحاد زبلو بمنفس قدوس أتم آمنتي بوشت أم كبرتعو وشت أوسبهم كحيل أبتقص 16 بمنفسو أبتناي وشت أسب بحيلي من تخبرتعو إلو كان آيكا كم تهاب تخبرو እግዚአብሔር ክህበኩም كم تكابت ملأت ጸጉ እግዚአብሔር ክህበኩም ኢሉ أبت سالساي ጊዜ ሳልሳይ ድማ ዝጸለዮ ክርስቶስ ኣብ ልብኹም بእምነት من تحدر ክርስቶስ ኣብ ውሽጦም ስፍራ ረኺቡ زأتو زوت زي كونس كحدر أبو خصنع كريستوس أوشتم كنبر نصوم أب كريستوس دم أبو من تخنبر كم زسأله ينقر دحريو أبرابع درجها أفغري سور كسدو أفغري كسرتو أبتما عليها زي بلو فغر كريستوس كعكن زي درت زي بلو أبو مسرتهم كخون أبو كدلدلو أبو ختكلو تقليو قالو بزعباتها فغر كريستوس كا مستوعل من تخبكم مستوعلو ختكلو تفغر كريستوس مكفحو
من وحو معماقو قومتو انتاي وغانو مستوعال كتكلو الغاب زعبا مستوعالو كخفت مونت فقر أملاخ كريوة نتفقر كريستوس كريوة اندقنا خا نفلتت حلف زبلت فقر كريستوس كفلتوا خصلي اللهم كله نام ملأت أملاخ كا نام معباي كخدو إلو كصلي اللهم كله نري كبرنا أملاخ يخون أمود داتا زبلو زقرم نقردما أمود داتا زبلو بتقصع إسرا نزغل زصليو صلوتسي أملاخ كجبرو كلتن حيلن كم زلوا نجير الله بتقصع إسرا جناخي كم تابانا زجبر حيلي كابتين حنا نلمنون نحسبون زبلة بزا عزيزو خجبر زكالو إلو حيل أملاخ موداتا زي بلو بوشت سبنا كن برتحديو فقر أملاخ كرد أنا ديو أفقر أملاخ سور سديدنا تتخلنا دوك نبل ديو بفقرخ نملالس نفقرخ فرس كرستوس دماغ نفلت أمستوعنا كخفتسي እግዚአብሔር እትናቱ خእለት ማዕለያ ዘይብሉ ኸገብሮ ይኽእልዩ እግዚአብሔር ዓቕምለው ካብትን ሕና እንልምኖን ካብትን ሕና እንሓስቦን እምብዛ ኣዕዚዙ ሓለፍ ዝበለ ነገር ካብ ግምትና ንላዕሊ ዝኾነ ካብ ሓሳብና ንላዕሊ ዝኾነ ኣባና ክገብር ዝከኣሎ ኣምላኽ ከም ዝኾነ ይዝነግር ዘሎ ክብርና ኣምላኽ ይኹን ጸሎት ሓፂር ጸሎት ጸሊና ناب أملخون سجدتن كن كيدينا جابير مسجن جابير أملاخنا الزينا نخبرك كان مسجنا كان اللونا أبعد مينا زا معلت زياس لزوسخ كان بسجاز رخبنا يا معلتيا أبعدت بغلتا أجرنا دويلنا سمكا خنش وعز خال الناس كباخات تلعليو كفغر غاتل عليو كم محرت كاتل علي مو وجابير وريتان ملسالونا مسكانا نبكالونا نسم كان العللنا نسخا بينها العلي الكاتره نسخا بينها عبه ديابهير بزا معالت زياد ما نزا معالت زياد خون زدالخا يوم حرت كان تسقخان كن قبلو خن كل ديابهير كتردانا حزبغا ديابهير بمسمر زكتاتل زلو كله نزا معالت زياد زدالخا لو تسقخ قبل نزام عالت زيادة دال غالو غال كقبل نزام عالت زيادة دال غالو محرت كقبل نزام عالت زيادة دال غالو سهلي كقبل بسم يسوع كريستوس نصلي لنا وجزابير أملاخنا إنه تمنفساو نجر بسقا أي قلقلنيو بسقا أي بتصحني مو وجزابير نزم منفساو يا قلقلوتنا خلو بمنفس قدوس كتسنيو منفس قدوس كقاص أورو بسم يسوع كريستوس نصلي لنا وجزابير كنزمر كنمسكن كنملخ كنصلي خلنا وجزابير كابسقا وصينا بمنفسنا تدرخنا فقد أملاخنا فلتنا خنصلي تردعنا كابخا تقبلنا قال كنمصك تردعنا بسم يسوع كريستوس نصلي لنا زمشات زي بروح مشات كبرلنا زمشات زناي بركات مشات كبرلنا زمشات زي እግዚአብሔር ናይ ፈውስ ምሸት ግበረልና ዝምሸት زي አርዑት ዝስበረሉ ጾር ዝቀለሉ ጸልማት ዝበረሃሉ ምሸት ይሆነልና እግዚአብሔር ጎይታ ሰራዊት በፍሉይ መገዲ ተራኸበና ንስኻ ንጸሎት ዕሽሽ አይትብልን ኢኻ ብስም ወድኻ ኢየሱስ ክርስቶስ ተጸለየ ጸሎት ኩሉ ክትሰምዕ ቃላት ኢኻልና ኢኻ እሞ ከም ቃል ተስፋኻ ንኹሉ ጸሎትና ኣባኻ ዝቕረብናዮ ስምዓዮ ጸሎት ጳውሎስ ከም ሰማዕካ ጸሎት ሐዋርያትን ነቢያትን ከም ሰማዕካ ጸሎት ኩሎም ቅዱሳን ከም ሰማዕካ ጸሎትና ድማ ክትሰምዕ ወእግዚአብሔር አንተ ፍቅር ዝኾንካ አምላኽ ብሳህልኻ ክትበጽሓና ብስም ኢየሱስ ክርስቶስ ንጽሊ ኣሎና ጎይታ እዛ መዓልቲ እዚኣ ከም ኩለን መዓልታት ተቖፂራ ትሓልፍ መዓልቲ ጥራይ ኣይትኹን ናትካ ክብሪ ንርእየላ ናትካ ሓይሊ ንርእየላ ናትካ ፍቅሪ ነስተማቕረላ ሰናይካ እግዚአብሔር ንፈልጠላ እንሰግረላ ወእግዚአብሔር ምጥሓስ ንረኽበላ ብሬክትሩ ንረኽበላ መዓልቲ ክትኮነልና እግዚአብሔር ምልክት ንገብረላ ምሸት ክትኮነልና ብስም ኢየሱስ ንጽሊ ኣሎና
እግዚአብሔር አምላኽና ምሳና ኣለኻ ኩሉ ክብሪ ንዓኻ ይኹን ጸሎትና ስለ ሰማዕካ ተመስገን ብሽም ኢየሱስ አሜን አሜን ክብርና አምላኽ ይኹን እግዚአብሔር አምላኽና ከነምልኾ ኢና ሃሌሉያ በሓጎስ ግዛእካ ጎይታ እናበልና በሓጎስ ንግዝኦ ነዚ ኣምላኽ እዚ ከነኽብሮ ከለና እናተሓጎስና ክንእዘዞ ከለና እናተሓጎስና ፕሪቪሌጅ ከም ዝኾነልና ጽቡቕ ነገር ከም ዝኾነልና ካብቲ ንሕና ንሓስቦን ንልምኖን ንላዕሊ ከም ዝኾነልና ሰናይ እግዚአብሔር ከም እተቐበልና ኮይንና ንእግዚአብሔር ኣምላኽና ከነኽብሮ ኢና ክብርና ኣምላኽ ይኹን በሓጎስ ክገዛእካን ከምልኸካን ጎይታዬ ኣምላኸይ ንስኻ ኢኻ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ በሓጎስ ክገዛእካን እምልኸካን ጎይታዬ ኣምላኸይ ንስኻ ኢኻ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ንስኻስ ናይ ዘላለም ህይወት ቃል ኣለካ ኣበይ ክኸይድ ሓሊፈ ካባኻ ዘውፃእካኒ ካብ ጸልማት ናብ ዝገርም ብርሃን ዝጸንበርካኒ ኣብ ደም ሕያዋን ንስኻስ ናይ ዘላለም ህይወት ቃል ኣለካ ኣበይ ክኸይድ ሓሊፈ ካባኻ ዘውፃእካኒ ካብ ጸልማት ናብ ዝገርም ብርሃን ዝጸንበርካኒ ኣብ ደም ሕያዋን በሓጎስ ክገዛእካን እምልኸካን ጎይታዬ ኣምላኸይ ንስኻ ኢኻ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ በሓጎስ ክገዛእካን እምልኸካን ጎይታዬ ኣምላኸይ ንስኻ ኢኻ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ንስኻስ ናይ ዘላለም ህይወት ቃል ኣለካ ኣበይ ክኸይድ ሓሊፈ ካባኻ ዘውፃእካኒ ካብ ጸልማት ናብ ዝገርም ብርሃን ዝጸንበርካኒ ኣብ ደም ሕያዋን በሓጎስ ክገዛእካን እምልኸካን ጎይታዬ ኣምላኸይ ንስኻ ኢኻ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ንስኻስ ናይ ዘላለም ህይወት ቃል ኣለካ ኣበይ ክኸይድ ሓሊፈ ካባኻ ዘውፃእካኒ ካብ ጸልማት ናብ ዝገርም ብርሃን ዝጸንበርካኒ ኣብ ደም ሕያዋን በሓጎስ ክገዛእካን እምልኸካን ጎይታዬ ኣምላኸይ ንስኻ ኢኻ ብዘይ ንስኻስ መን ኣሎኒ ዝጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ በሓጎስ ክገዛእካን እምልኸካን ጎይታዬ ኣምላኸይ ንስኻ
ዝጓዝየኒ أبزعر كل ما يقول زمر حنيب حقوس قزاكان أملكان قويتاي أبلغين الزغاي بزين الزغاس من اللمني قوازيني أبزعر كل ما يقول زمر حنيب بزين الزغاس من اللوني زغوازيني نحر كل ما يود برحني بزين الزغاس من اللوني زغوازيني أبزعر كل ما يود برحني هاللويا Thank you, Jesus. Simka, simka, Yesusay, simka, tsu'o, kunday yitrib, ma'azalawo, hiwatalawo. Simka, simka, Yesusay, simka, tsu'o, kunday yitrib, ma'azalawo, hiwatalawo. Simka, simka, Yesusay, simka, tsu'o, kunday yitrib, ma'azalawo, hiwatalawo. Simka, simka, Yesusay, simka, tsu'o, kunday يتعب ما زالو يسوسي سمكا يسوعو يتعب ما زالو هيوتالو سمكا سمكا يسوسي سمكا يسوعو كندي يتعب ما زالو يوتالو سمكا سمكا يسوسي سمكا يسوعو كندي يتعب ما زالو يوتالو يسوس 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 سمكا سمكا يسوسي سمكا يسوعو كندي يتعب ما زالو يوتالو سمكا سمكا يسوسي سمكا يسوعو كندي يتعب ما زالو يوتالو سمكا سمكا يسوسي سمكا يسوعو كندي يتعب ما زالو هيوتالو يسوس يسوس سمكا سمكا يسوسي سمكا يسوعو كندي يتعب ما زالو هيوتالو سمكا سمكا يسوسي سمكا يسوعو كندي يتعب ما زالو هيوتالو سمكا سمكا يسوسي سمكا يسوعو كندي يتعب ما زالو يوتالو سمكا سمكا يسوسي سمكا يسوعو كندي يتعب ما زالو يوتالو يسوس سمكا سمكا يسوسي سمكا يسوعو كندي يتعب ما زالو
سمكا توعو كندي يتعب ما زالو يوتالو سمكا يسوسي سمكا توعو كندي يتعب ما زالو يوتالو سمكا يسوسي سمكا توعو يتعب ما زالو يوتالو سمكا يسوسي سمكا توعو سمكا يسوسي سمكا توعو كنت يتعب ما زالو يسوس هاللويا يوتالو سمكا يسوسي سمكا توعو كنو يتعب ما زالو يوتالو سمكا يسوسي سمكا توعو ما زالو يوتالو. Thank you Jesus. ጎይታ ኢየሱስ ብሩክ መድኃኒዬ አምላኼ ሃሌሉያ ይባርከካ ንስምካ ልዕል ብሎ ኣብ ስምካ ሓይል ኣሎ ኣብ ስምካ ፈውስ ኣሎ ኣብ ስምካ ምንጋፍ ኣሎ ስምካ ጽኑዕ ግንቢ እዩ ጻድቕ ሃዲሙ ኣብኡ ይዕቆብ ስምካ መልህቕ እዩ ስምካ ፈውስ እዩ ብሩኽ ኢየሱስ ንባርከካ ብሩኽ ኢየሱስ ንኣኻ ንሰግድ ብሩኽ ኢየሱስ ስምካ ልዕል ነብሎ ወዲ ኣምላኽ ጎይታ ኢየሱስ ንባርኾ ኣለና ንስምካ Thank you Jesus. We glorify your name. Your name is mighty Lord. Hallelujah. ክብሪ ሁሉ ንኣኻ ንበካ በዚ ምሸት እዚ ጎይታ ኖ ርእስኻ ክትገልጽ ኣባሮትካ ርእስኻ ግለጽ ኣባሮትካ ርእስኻ ግለጽ ወዲ ኣምላኽ ኢየሱስ ክርስቶስ መንነትካ ግለጽ ሓይልኻ ግለጽ Thank you Jesus. ክብሪ ሁሉ ንኣኻ ይኹን ክብሪ ሁሉ ንኣኻ ይኹን ተመስገን ተመስገን ክብሪ ንጎይታ ይኹን ሓንቲ ክፍሊ መጽሓፍ ቅዱስ ከንብብ ኢኻ ኣብ ራእየ ዮሃንስ እሞ ድሕሪኡ ናብ ቃል እግዚኣብሔር ክንከይድ ኢና እግዚኣብሔር ይመስገን ጎይታ ኣብዚ ቦታ ኣሎ መንፈስ ቅዱስ ኣብዚ ቦታ ኣሎ ክብሪ ንስሙ ይኹን ኣብ ምዕራፍ 5 ተጻሒፉ ዘሎ ራእየ ዮሃንስ ከምዚ ይብል ኣብ የማን እቲ ኣብ ዙፋን ተቐሚጡ ዘሎ ድማ ብውሽጡን ብወፃኢኡን ተጻሒፉ ብሸውዓተ ማሕተም እተሓትመ መጽሓፍ ሬኹ ሓደ ብርቱዕ መልኣኽ ድማ ነዚ መጽሓፍ እዚ ክግንጽሎ ንማሕተም እውን ክፈትሖ ብቑዕ መን ኣሎ ኢሉ ብብርቱዕ ድምፂ ክጭርሕ ከሎ ርኢኽዎ ነቲ መጽሓፍ እቲ ክግንጽሎ ወይስ ክሪኦ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን ኣነ ድማ ዮሃንስ ዝብል ዘሎ ነቲ መጽሓፍ ዝግንጽሎ ወይስ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ
كابتم شماغلتات حدا دما ايتبك انه اتغاب نجد يهودا زغونه انبسا اتسور داويت نتمس حافك جنسلون نتشوعت معتم ون كفتحون سعيرو قالو بلني أما أكلت زفان اتم 4 انسسان أما أكلتم شماغلتات تحاردو غمز نبرز مسل قنشل دوئلو رئيخو نسو شوعت غرنن شوعت عينن اللوو نساتهم كأتم نبزلا مدر التلاكو شوعت منافست أملاخ يوم نسو مسيونة مسحف كابيمانايتي اتي أبزفان التقمت وصدو نتمسحف مس وصدو خا اتم 4 انسسان اتم 24 شماغلتات نفس وكفهم مسونقون عطان زملص ورقن حيزوم از دما صلوتهم قدسانيو اب قدمي اتغنشل تدفو هاللويا يسوس نساتهم كات حريد كاس بدم كا خبزلو عليتاتن قنقواتاتن حزبن احزابن ناملاخ زخونو سبات عديك كالو يخا ناملاخنا زخونو منغستن كاناتن غبير كايوم امدر دما خنوكسيوم مون السخانه مصحف كتوسدو نتمحتم ون كتفتحو بقعيها انابلو حدش مزمور زمرو ريخو دما أبزوريا تزفانن اتم 4 انسسان اتم شماغلتاتن كادمص بزحات ملأختي سمعكو قصرم دما آلاف غزي آلاف أشاح غزيون أشاحيو أو بزبل دمصخا اتتحار دغنشل نسو سلطانن هابتن طببن حيلن كبرن جرمان وداسين كوسد بقعيو بلو أب سماين أب مدرن أب تحت مدرن أب بحرن زلو فطور أباتاتهم زلو زبلو خلون برختن كبرن كرمان سلطانن زل عالم نت أب زفان تغميت زلون نت جنشلن يخون كبلو خلو سمعكو اتم 4 انسساخا آمين بلو اتم شماغلتات كأفقم إلوم سجدلو يبلنا كبرنا أملاخ يخون إذا تحردقن شل زخبرخا أبي مانا أملاخ تقمت بخبرخا أزم اللس يسوس ود أملاخ قويتانان أملاخنان زخواني كبرنا سومي يخون حجون إياوي كل جزية يعي يدحن يلوت اللي ود أملاخ محتم يفتح سنسلت قصارات زبلو كله يفتح ناي هيوت مستير زخونا يسوس كريستوس كبرن سمي يكون جد ما نوينا نملخ نوينا نخبر كبرن قويتا ساعتنا أخيلو سلا زخونا حجينا بقى لقزي أبي هيرك نحل فينا حاونا سيساي نقدميت كمتسي مو قبل بزرلو أبتتقاتا سالي تمرتنا خكافل الناي زي أبي هيري باركم أبززر لهم موخينكم كتكاتاتلو حاضر أيبل زي أبي هيري باركم እግዚአብሔር ይመስገን ጎይታ አብዝርከበሉ ቦታ ምዃን ክንደየ ሕጉስ እቲ ኣብ ምድሪ ዝለዓለን ዝኸበረን ነገር ንሱ ጥራይ ሰብ ኣብ ብዙሕ ቦታ ክርከብ ይኽእል እዩ ኣብ ዝተፈላለየ ቦታታት ኣብቲ ጎይታ ዝርከበሉ ቦታ ዝርከብ ሰብ እሱ ዕድለኛ እዩ እሱ ትዕድልቲ ዝተዓደለ ሰብ እግዚአብሔር ይመስገን ዕድለኛታት ኢና ሎም ምሸት እንደገና ናብ ቃል አምላክ ክንከይዲና እግዚአብሔር ይመስገን መንፈስ አምላክ አሎ ኣብ ማእኸልና እንደገና ናብ ቃል አምላክ ክንከይዲና ካብቲ ዝሓለፈ ዝቕፅል ማለት እዩ ምዕራፍ 6 ዝሓለፈ ርኢናዮ ኢና ሎም ድማ ቀዳማይ ቆሮንቶስ ምዕራፍ 7 ክንሪኦ ኢና ናይዚ መጽሓፍ ዕላማ እዚ ሐዋርያ ጳውሎስ ንምንታይ ከም ዝጻሓፎ ኣብቲ መእተውታት ተዘራሪብና ኢና ኣብታ ማሕበር ንዝነበረ ሓደ
ጸገማት ንምዕራይ ዝተጻሐፈ ማለት ጳውሎስ ኣብታ ማሕበር ኣይነበረን ኣብ ኤፌሶን ነይሩ ድሃር ቆልኤ ቤተሰብ ዝኾኑ ሰባት ንጳውሎስ ነጊሮሞ ጸገም ድሃር መፍትሒ ካብ ቃል ኣምላኽ ከናድኸሉ ኢና ንርኢ ስለዚ እንደገና ምዕራፍ 7 ብዛዕባ እቲ ዝጽሓፍኩምለይ ኢሉ ዝጅምር ምዕራፍ 7 ብዛዕባ መርዓ እዩ ዝዛረብ መርዓ ምዕራፍ 7 ካብ ሓደ ክሳብ መወዳእታ ዘሎ ክፍሊ ብዛዕባ መርዓ እዩ ዝዛረብ ኣነ ግን ሎም ምሸት ከም ምዕራፍ 7 ካብ ቁጥሪ 1 ክሳብ 16 ዘሎ ክፍሊ ጥራይና ንሪኦ ማለት ከፊልና ክሪኦ ዝተኸፋፈለ ስለ ዝኾነ ከፋፊልና ክሪኦ ምእንታን ሎም ምሸት ኣብዛ ክፍሊ እዚኣ ክርኢና ናይ ጳውሎስ እቲ ቀንዲ ዕላማ እንታይ እዩ ተይልና ነቲ ዝነበረ ዝንቡዕ ዝኾነ መንፈሳዊ ኣተሓሳስባ ንምዕራይ ዝገበሮ ወይ ዝወሰዶ ስጉምቲ እዩ ብቃል ኣምላኽ ስለዚ ካብኡ እንታይ ንመሃር ንዓናኽስ እንታይ ይጠቕመና ኣብ ዘለና ኣብ ዘበን ዘለና ኣመንትስ እንታይ ይጠቕመና ካብኡ ክርኢና ከንብቦ እየ ብዛዕባ እቲ ዝፅሓፍኩምለይ ነገር ከዓ ሰብኣይ ኣብ ሰበይቲ እንተ ዘይቀርብ ጽቡቕ እዩ ቅድሚኡ ዝጽሓፍሉ ነገር ኣሎ ብዛዕባ እቲ ዝጽሓፍሉ ወይ ዝሓተትዎ ሕቶታት መልሲ ዝህብ ዘሎ ማለት እዩ እዚ ምዕራፍ እዚ ብዛዕባ እቲ ዝጽሓፍኩምለይ ነገር ከዓ ሰብኣይ ኣብ ሰበይቲ እንተ ዘይቀረበ ጽቡቕ እዩ ግናኸ ካብ ምንዝርናን እንትኽርሕቕ ነፍስ ወከፍ ሰብኣይ ናይ ገዛ ርእሱ ሰበይቲ ተሃልዎ ነፍስ ወከፍ ሰበይቲ እውን ናይ ገዛ ርእሳ ሰብኣይ ይሃልዋ ሰብኣይ ንሰበይቱ ዝግባእ ይግበረላ ከምኡ እውን ሰበይቲ ንሰብኣያ ዝግብኦ ትግበረሉ ሰበይቲ ኣብ ሰብነት ሰብኣይ እምበር ኣብ ገዛእ ሰብነታ ስልጣን የብላን ከምኡ ከዓ ሰብኣይ ኣብ ሰብነት ሰበይቱ እምበር ኣብ ገዛእ ሰብነቱ ስልጣን ይብሉን ንጸሎት ዝኸውን ጊዜ ምእንቲ ክትረኽቡ ኢልኩም ንውስን እዋን ብስምምዕ ክልቲኹም ዝገበርኩሞ እንተ ዘይኮነ ሓደ ነቲ ሓደ ናይ መውስቦ ግቡእ ኣይኽላኣዮ ንነፍስኹም ብዘይ ንነፍስኹም ብዘይ ምምላኩም ሰይጣን ምእንቲ ከይፈትነኩም ከዓ ከም በሓድሽ ተራኸቡ እዚ ግና ከም ምኽሪ እምበር ከም ትእዛዝ ኣይኮንኩም ዝብል ዘለኹ ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ ግናኸ ነፍሲ ወከፍ ካብ ኣምላኽ ዝተቐበሎ ናይ ጸጋ ውህበት ስለ ዘለዎ እቲ ሓደ ከምዚ እቲ ሓደ እውን ከምቲ ውህበት ኣለዎ ኢሉ ካብ ሓደ ክሳብ 7 ይዛረብ ካብ ሓደ ክሳብ 7 ዘሎ ክፍሊ ሐዋርያ ጳውሎስ እንታይ እዩ ክዛረብ ዝደልዮ ምኽንያት ሐዋርያ ጳውሎስ ንጸሎት ዝኸውን ጊዜ ብስምምዕ ክልቲኹም ዝገበርኩምዎ እንተ ዘይኮይኑ ሓደ ነቲ ሓደ ናይ መውስቦ ግቡኡ ኣይኽላኣዮ ብዛዕባ ሴክሹዋል እዩ ዝዛረብ ካልእ ነገር ኣይኮነን ኣይኽላኣዮ እዩ ዝብል እዚ ማለት ይብል ኣሎ ኣብቲ ቁጥሪ 3 ሰብኣይ ንሰበይቱ ዝግባእ ይግበረላ ከምኡውን ሰበይቲ ንሰብኣያ ዝግብኦ ትግበረሉ ሰበይቲ ኣብ ሰብነት ሰብኣያ እምበር ኣብ ገዛእ ሰብነታ ስልጣን የብላን እቲ ሰብነታ ናይ ሰብኣያ እምበር ናታ ኣይኮነን እዩ ብሓፂር ትግርኛ ከምኡ ከዓ ሰብኣይ ኣብ ሰብነቱ ሰበይቱ እምበር ኣብ ገዛእ ሰብነቱ ስልጣን የብሉን
እዚ ማለት እቲ ሰብነቱ ናይ ሰበይቲ እምበር ናቱ ኣይኮነን ናትካ ኣይኮነን እዩ ስለዚህ ጳውሎስ ከቀያይሮ ንርኢ ኣለና እዚ ማለት እንታይ ማለት እዩ እስኻ ንሰበይትኻ ሰበይትኻ ድማ ንዓኻ እያ እምበር ንነፍስኻ ወይ ንነፍስኺ ኣይኮንክን እዩ ዘስምዕ ስለዚ እንታይ ይብሎም ንጸሎት ዝኸውን ጊዜ ምእንቲ ክትረኽቡ ኢልኩም ንውስን እዋን ብስምምዕ ክልቴኹም ዝገበርኩሞ እንተዘይኮይኑ ሓደ ነቲ ሓደ ናይ መውስቡ ግቡኡ ኣይኽላኣዮ እዩ እምበኣር ሰብ ቆሮንቶስ ብዛዕባ እዚኦም ሓቲቶሞ ማለት እዩ ብጽሑፍ እዮም ዝሓተትዎ ብዛዕባ እቲ ዝጸሓፍኩምለይ ነገር እዩ ዝብል ዝጸሓፍሉ ነገር ብዙሕ እዩ ግን ካብቲ ዝጸሓፍሉ ነገር ድማ ሓደ መልሲ ዝህበሉ ዘሎ ንሰብኣይን ሰበይትን እዩ ንሰብ ሓዳር እዩ መልሲ ዝህብ እቲ ሓደ ካብቲ ዝሃቦ ነገራት ኣብ ቁፅሪ 5 እንታይ ንጸሎት ዝኸውን ጊዜ ምእንቲ ክትረኽቡ ኢልኩም ንውስን እዋን ብስምምዕ ክልቴኹም ዝገበርኩሞ እንተዘይኮይኑ ሓደ ነቲ ሓደ ናይ መውስቡ ግቡኡ ኣይከልክሎ ማለት ግቡእኻ ኣይኮነን ወይ ግቡእኺ ኣይኮነን ማለት እዩ ንነፍስኹም ብዘይ ምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ ይብል ነፍሲ ብዘይ መግዛእ ዲያብሎስ ከይፍትነኩም እንደገና ድማ ተራኸቡ ከም ብሓድሽ ይብል እዚ ግና ከም ምኽሪ እምበር ከም ትእዛዝ ኣይኮንኩን ዝብል ዘለኹ ኩሉ ሰብ ከምዚ ኸማይ ክኸውን ምፈተኹ ይብል ጳውሎስ ነይረ ግናኸ ነፍሲ ወከፍ ካብ ኣምላኽ ዝተቐበሎ ናይ ጸጋ ውህበት ስለ ዘለዎ እቲ ሓደ ከምዚ እቲ ሓደ እውን ከምቲ ውህበት ኣለዎ ይብል እዚ ማለት እንታይ ማለት እዩ ጳውሎስ ኣብ ቁፅሪ 1 ዝተዛረቦ ብዛዕባ እቲ ዝጸሓፍኩምለይ ነገር ከዓ ሰብኣይ ኣብ ሰበይቲ እንተዘይቀርብ ጽቡቕ እዩ ዝበለሉ ማለት ቁፅሪ 7 ዝደግሞ ዘሎ ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ ግናኸ ነፍሲ ወከፍ ካብ ኣምላኽ ዝተቐበሎ ናይ ጸጋ ውህበት ስለ ዘለዎ እቲ ሓደ ከምዚ እቲ ሓደ እውን ከምቲ ውህበት ኣለዎ ከምቲ ናተይ ንኹሉ ኾኖ ኣይክእልን እዩ ዝብል ዘሎ ጳውሎስ ነቲ ሓደ ከምቲ ተዋሂብዎ ኣሎ ነቲ ሓደ ድማ ከምዚ ዝተዋሂብዎ ኣሎ ብጸጋ እዩ ዝኸውን እዩ ዝብል ዘሎ ጳውሎስ ቁጥሪ 8 እንታይ ይብል ንዘይተመርዓውን ንመበላሉን ግና ከምዚ ከማይ ኮይኖም እንተነበሩ ንዓታቶም ጽቡቕ እዩ እብል ኣለኹ ንመን ንዘይተመርዓውን ንመበላሉን ግና ከምዚ ከማይ ኮይኖም እንተነበሩ ንዓታቶም ጽቡቕ እዩ እብል ኣለኹ ገዛ ርእሶም ክመልኩ እንተዘይ ተኸኣሎም ግና ይመርዓው ኢሉ ትእዛዝ ይህብ ማለት ብዛዕባ እቲ ዝጸሓፍኩምለይ ነገር መልሲ እዩ ዝህብ ዘሎ እንታይ ይብል ንዘይተመርዓውን ንመበላሉን ግና ከምዚ ኸማይ ኮይኖም እንተ ነበሩ ንዓታቶም ጽቡቕ እዩ እብል ኣለኹ ገዛ ርእሶም ክመልኩ ዘይተኸኣሎም ግና ይመርዓው ከመይ ብፍትወት ካብ ምንዳድ ምምርዓው ይሓይሽ ይብል እዚ እዩ ትመልሲ ማለት እዩ ሰብ ብፍትወት ካብ ዝቃጸል ተዝምርዓው ይሓይሽ እዩ ዝብል ንዘይተመርዓውን ንመበላሉን ነቶም ዝተመርዓው ድማ ከምዚ ዝስዕብ እእዝዝ ኣለኹ ይብል እዚ ትእዛዛዊ መልክዕ እዩ ተዛሪቡ እዚ ትእዛዝ እዚ ግና ናይ ጐይታ እዩ እምበር ናተይ ኣይኮነን ይብል ነቶም ዝተመርዓው እዚ ትእዛዝ ግና ናይ ጐይታ እዩ እምበር ናተይ ኣይኮነን እታ ሰበይቲ ካብ ሰብኣያ ኣይትፋታሕ እንተ ተፋሕተት ከዓ በኪ ትንበር ወይ ምስ ሰብኣያ ትተዓርቕ ሰብኣያ እውን ሰበይቱ ኣይፍታሕ ነቶም ዝተረፉ ድማ ብጐይታ ዘይኮኑስ ኣነ ባዕለይ ከምዚ ዝስዕብ እብሎም ኣለኹ ቀፂሉ ማለት እዩ
ሰብኣይውን ሰበይቱ ይፍታሕ ቁጥሪ 12 ነቶም ዝተረፉ ድማ ብጎይታ ዘይኮኑስ ኣነ ባዕለይ ከምዚ ስዕብ እብል ኣለኹ ይብል ብጎይታ ዘይኮኑ ሰባት ማለት እዩ ሓደ ክርስቲያን ዘይኮነት ሰበይቲ እንተላቶ ንሳ ድማ ምስኡ ክትነብር እንተፈተወት ኣይፍታሕያ ክርስቲያን ዘይኮነት ሰበይቲ እንተላቶ ንሳ ድማ ምስኡ ክትነብር እንተፈተወት ኣይፍታሕያ ትንበር ምስኡ ሰበይቱ እውን ክርስቲያን ዘይኮነ ሰብኣይ እንተለዋ ንሱ ከዓ ምስኣ ክነብር እንተፈተወ ንሰብኣያ ኣይትፍታሕዮ ከመይ እቲ ክርስቲያን ዘይኮነ ሰብኣይ ብሰበይቱ ተቐዲሱ እዩ እታ ክርስቲያን ዘይኮነ ሰበይቱ እውን በቲ ሓው ተቐዲሳ እያ ከምኡ እንተዘይከውንሲ ውሉድኩም ርኹሳት ምኾኑ ነይሮም ሕጂ ግና ቅዱሳን እዮም እቲ ክርስቲያን ዘይኮነ ክፍሊ እንተደለየ ግና ይፈለይ ማለት እቲ ክርስቲያን ዘይኮነ ክፍሊ እንተደለየ ግና ይፈለይ ኣብ ከምዚ ዝኣመሰለ እቲ ሓው ወይ እቲ ሓብቲ ትሑዛት ኣይኮኑን ኣምላኽ ብሰላም ክንነብር እዩ ዝፀዋዓና እቲ ሰበይቲ ንሰብኣይኪ ኣቲ ሰበይቲ ንሰብኣይኪ እንተ ኣድሓንክዮ እንታይ ትፈልጢ ወይስ ኣታ ሰብኣይ ንሰበይትኻ እንተ ድሓንካያ እንታይ ትፈልጥ ኣብዚ ንሪኦ እንታዮ ሐዋርያ ጳውሎስ ክልተ ነገር እዩ ተዛሪቡ ካብቲ ዝተዛረቦ ብዛዕባ ዝተመርዓው ሰባት ይዛረብ ቁጥሪ 10 ንዓታቶም ዝበሎም እንታይ እዩ ነቶም ዝተመርዓው ድማ ከምዚ ስዕብ እእዝዝ ኣለኹ ኢሉ ነቶም ኣመንቲ ዝተመርዓው እዚ ትእዛዝ እዚ ግና ናይ ጎይታ እምበር ናተይ ኣይኮነን እታ ሰበይቲ ካብ ሰብኣያ ኣይትፋታሕ እንተ ተፋቲሓ ከዓ በኪ ትንበር ወይ ምስ ሰብኣያ ትተዓረቕ ሰብኣይ እውን ሰበይቱ ኣይፍታሕ ነቶም ዝተረፉ ድማ ብጎይታ ዘይኮኑስ ኣነ ባዕለይ ከምዚ ስዕብ እብሎም ኣለኹ ኣነ ባዕለይ ከምዚ ስዕብ ይብሎም ኣለኹ እዚ ማለት እንታይ ማለት እዩ ኣማኒት ዝኾነ ሰበይቲ ኣማኒ ዘይኮነ ሰብኣይ ዘለዋ ሰብኣያ ምስኣ ክነብር ተደልዩ ይምበር እዩ ዝብል ሰብኣያ በኣኣ ይቕደስ ይብላል ስለዚ እዚ እንታይ ማለት እዩ ክነብር ተደልዩ ምስ ሰበይቱ ምስታ ኣማኒት ወይ ምስታ ክርስቲያን ክትገፍዖ የብላን እዩ ገፋዒት ክትከውን የብላን ክፍለይ ባዕሉ ግን እንተደልዩ ይፈለይ ማለት ኣምላኽ ብኡ ገይሩ ተድሓኖስ መን ይፈልጥ ይብላል ስለዚ እንታይ ማለት እዩ ሐዋርያ ጳውሎስ ዘይኣማኒት ሰበይቲ ዘላቶ ድማ ከምኡ ማለት እዩ ዘይኣማኒት ሰበይቲ ዘላቶ እዚ ማለት እንታይ ማለት እዩ ሰባት ተመሪዖም ቅድሚ ናብ ጎይታ ምምፅኦም ተመሪዖም ወይ ሰብኣይ ይኣምን ወይ ሰበይቲ ተኣምን ስለዚ እሳ ኣማኒት እያ እሱ ኣማኒ ከይከውን ይኽእል እዩ ምስኣ ክነብር ተደልዩ ሲምበር ሰብኣያ በኣኣ ዝተቐደሰ እዩ ከምኡ ማለት እዩ ከምዚ ዓይነት ነገር ይፍጠር እዩ ማለት እዩ እምበር ዘኣማኒት ዝኾነት ከይዳ ዘኣማኒት ተመርዓ ትምፃእ ማለት ኣይኮነን ወይ ዘኣማኒት ዝኾነት ተመሪዑ ይምፃእ ማለት ኣይኮነን እዚ ክንግንዘቦ ኣለና ሐዋርያ ጳውሎስ ከምኡ ዝብለና ዘሎ
እትና አመንቲዩ አድሬስ ዝገብር ዘሎ ዝመልእኽቲ ስለዚህ እንታይ ብሎም ኣሎ ሰበይቱውን ክርስቲያን ዝኾነ ሰብኣያ ክርስቲያን ዘይኮነ ሰብኣያ እንተለዋ ንሱ ከዓ ምስኣ ክነብር እንተፈተወ ንሰብኣያ ኣይትፍታሐዮ ክነብር እንተፈተወ ኣይትፍታሐዮ ብፍታው ክነብር ተደልዩ ክትፈትሖ ኣይግባእን እዩ ክትደፍኦ ኣይግባእን እዩ ዝብል ዘሎ ሰብኣይ እውን ከምኡ ዝዛረብ ዘሎ እዚ ማለት እንታይ ማለት እዩ ነቲ ዝሓተትዎ ሕቶታት እዩ ጳውሎስ ዝምልስ ዘሎ ከመይ እቲ ክርስቲያን ዘይኮነ ሰብኣይ ብሰበይቱ ተቐዲሱ እዩ እታ ክርስቲያን ዘይኮነ ሰበይቲ እውን በቲ ሓው ተቐዲሳ እያ ከምኡ እንተዘይከውንሲ ውሉድኩም ርኹሳት ምኾኑ ነይሮም ሕጂ ግና ቅዱሳን እዮም እቲ ክርስቲያን ዘይኮነ ክፍሊ እንተደልዩ ግና ይፈለይ ኣብ ከምዚ ዝኣመሰለ እቲ ሓው ወይ እቲ ሓብቲ ትሑዛት ኣይኮኑን ኣምላኽ ብሰላም ክንነብር እዩ ዝፀዋዓና እንታይ ከመይ ክነብሩ ከም ዘለዎም ኣካይዳ ከመይ ክርስቲያናዊ መገዲ ክመላለሱ ከም ዘለዎም ኣብዚ ቦታ እዚ መልሲ ኣብርሂዩ ይነግሮም ኣሎ ነቲ ዝሓተትዎ ሕቶ ኣብ ማእኸሎም ንዝነበረ ሕቶታት ብዛዕባ መርዓ ብዛዕባ መውስቦ ዝነበረ መልሲ እዩ ዝህብ ዘሎ ጳውሎስ እዚ ከም መምርሒ ጌርኩም ተጠቀሙሉ እዩ ዝብሎም ዘሎ እዚ ማለት እንታይ ማለቱ እዩ ክንብል ከለና ሐዋርያ ጳውሎስ መልሲ እዩ ዝህብ ዘሎ መፍትሒ ኣብ ውሽጦም ንዝነበረ ሕቶ ናይ ህይወት ሕቶ ዝነበሮም ሰባት ንዓታቶም መልሲ እዩ ዝህብ ዘሎ መፍትሒ በቃ ሶልቭ ይገብር ኣሎ መልሲ እዩ ዝህቦም ዘሎ እዚ ነገር ነቲ ዝሓተትዎ ሕቶታት መልሲ ኣብ ህይወቶም ሕቶ ነይርዎም ከመይ ዝኸውን ከመይ ኢና ንኸውን ዝብልዎ ሕቶ ስለ ዝነበሮም ንስታት መልሲ ይህቦም ኣሎ እግዚአብሔር ይመስገን ስለዚ ናይ መውስቦ ነገር ቀሊል ኣይኮነን ማለት እዩ ኣብ ማሕበር ኣምላኽ ናይ ሓዳር ነገር ቀሊል ኣይኮነን ማለት እዩ እዚ ዘርኤካ ማለት ኣብ ማሕበር ኣምላኽ ሰባት ብዝተፈላለየ መገዲ ተመርዖም ይመፁ ኣመንቲ ኮይኖም ይመፁ እቲ ሓደ ኣማኒት እቲ ሓንቲ ዘይኣማኒት ኮይኖም ይመፁ ኣብ ማእኸሎም ግን ዝፍጠሩ ነገራት ከመይ ጌርካ መልሲ ክወሃብ ከም ዘለዎ ሐዋርያ ጳውሎስ ኣብዚ ኣቐሚጡሎ ማለት እዩ ኣብ ማሕበር ኣምላኽ ሽዑ ኣብ ዝነበረት ናይ ቆሮንቶስ ቤተ ክርስቲያን ንዝነበረ ሕቶታት መልሲ ንዝሓተትዎ ሕቶታት መጽሐፍ ቅዱሳዊ መልሲ ይህቦም ኣሎ ማለት እዩ እግዚአብሔር ይመስገን መልሲ ወሳኒ እዩ ንሰባት ዝዕርፍ ነገር እዩ ሰባት ኣብ ህይወቶም ይሓትዮም ብዙሕ ነገራት ይሓትዮም ብዙሕ ሕቶታት ይሓትዮም ከምዚ ዓይነት ነገር የጋጥም እዩ ከምዚ ዓይነት ነገር ፀገም ይፈጥር እዩ ኣብ ሰባት ህይወት ብፍላይ ኣብ ዘለናዮ ግዜ ብጣዕሚ ከቢድ ዝገብሮ እንታይ እዩ ዝኣመንቲ ኮይኖም ተመርዖም ወይታ ሰበይቲ ተኣምን ወይታ ሰብኣይ ይኣምን ድሓር ዝተፈላለዩ ከምዚ ነቢያት ኢና ዝብሉ ሰባት መፅኦም ዝዛረቦ ዝተፈላለዩ ትንቢት ኣምላኽ ዝመስል ግን ዝፈነጫጭል ነገር ይዛረብዎም እዮም መጽሐፍ ቅዱስ ግን ነዚ ነገር እዚ እንታይ እዩ መልሲ ዝህበና እዩ መጽሐፍ ቅዱስ መልሲ ኣለዎ በትንቢት ዘይኮነስ ብቃል ኣምላኽ መልሲ ክህብ ንርኢ ስለዚ እዚ መልሲ እዚ ኣብዚ መልሲ እዚ ኢና ክንምለስ ዝግባአና ማለት እዩ ናብዚ መጽሐፍ እዚ ክንምለስ ክንክእል ኣለና እዚኡ ፈውሲ ዝኸውን ማለት እዩ ሐዋርያ ጳውሎስ ብግዚኡ ንዝነበሩ ሰባት መልሲ ሂብዎም እዩ እዚ መልሲ እዚ ኣጽቃቢ ዝኾነ መልሲ እዩ እግዚአብሔር ይመስገን ካብዚ ቀፂሉ ሐዋርያ ጳውሎስ ነፍስ ወከፍ ከምቲ እግዚአብሔር ዝፀውዖ ይንበር ይብል 17
بسترفس نفس وكف كمت እግዚአብሔር زعدلو نفس وكفون كمتي أملاخ زصوع خوينو ينبر نقولاتن أبيات كريستيان كمو يسرع زلهو حدا كابهاتكم جزور كله استتصوع انتلو زي مجزار أيدله زي جزور كله استتصوع انتلو كجزر أيدله تزازات أملاخ محلاو يستأك منبر جزرت فريبلون زي جزرت ون فريبلون نفس وكف كمتا أملاخ صوعو كله زنبرا ينبر بارا خلها دغاز تتصوعها بزي أي تقدس حراخت وط تخيل انت وين كاغنا كم أقبر اتبارا خلو እግዚአብሔር صوعو ناي غويتا وصو حرايو كم اون اتحارا خلو استتصوعه باريا كريستوسيو بواغا تعديكم يخم باروت سب ايتغونو احواتي نفس وكف بتي استتصوعو اب قدم املاخ بؤو ينبرو بتي استتصوعو اب قدم املاخ بؤو ينبرو اب استر شوعته بزعبا صوعا ينغرالو حواريا باولوس ناي قرنطوس بيت كريستيان تاريخ كم زنغرنا اب قرنطوس زنبرو امنتي مبزعتهم بارايو زنبرو جيلاتات زنبرو فرقوم حراز وصو فرقوم دما حراز يوصو وتادرات دما زنبرو حراز وصو نيروم وتادرات كمزي عينت سبات يوم نيروم ابتا ختماتيا زنبرو سبات ناتاتهم عنبا براخم ينيرو ابزا خمزا نريا جزورات አለው زي ተጎርዘሩ ድማ አለው አሕዛብ አለው አይሁዳውያን አለው እሱ ግን ዋጋ የብሉኒ ባሪያ ዝሆንኩም ሰባት እስኻትኩም በክርስቶስ ሓራኢኹም እዩ መንፈሳዊ ሓርነት አለኩም ከምትስ ተጸዋዕሁሞ ተመላለሱ ሓርነትኩም በክርስቶስ እዩ ሓራ ዝወጻኹም ድማ እስኻትኩም ናይ ክርስቶስ ባሮት ኢኹም ስለዚህ ከምትስ ተጸዋዕሁሞ ተመላለሱ እዩ ዝብል ዘሎ ጳውሎስ ስለዚህ ሐዋርያ ጳውሎስ ነፍስ ወከፍ ከምቲ እግዚአብሔር ዝጸውዖ ይንበር ዝብል እግዚአብሔር ከምቲ ዝጸውዖ ይንበር ከመይኹም ተጸውዕኹም ዝብሎም ዘሎ ከምቲ ጽዋዕኹም ንበሩ አምላኽ ከመይ ከለኹም ይኹም ጸውዕኩም ከምቲ ዝጸዋዕኹም ተመላለሱ ከምቲ ዝተጸዋዕኹም ንበሩ ባሪያ ዝነበረ ሰብ ብዛዕባኡ ግድ ክህቦ ይግባአን እዩ ክጭነቕ ኣይግባአን እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ብዝተረፈስ ነፍሲ ወከፍ ከምቲ እግዚአብሔር ዝዓደሎ ነፍሲ ወከፍ እውን ከምቲ ኣምላኽ ዝጸውዖ ኮይኑ ይንበር ንኹላተን ኣብያተ ክርስቲያናት ከምኡ ዝሰርዕ ዘለኹ ሓደ ካባኻትኩም ጉዙር ከሎ ዝተጸውዐ እንተሎ ዘይምግዛር ኣይድለ ዘይጉዙር ከሎ ዝተጸውዐ እንተሎ ክግዘር ኣይድለ ትእዛዛት ኣምላኽ ምሕላው ዝጠቅም እምበር ግዝረት ፍሬ ይብሉን ዘይግዝረት እውን ፍሬ ይብሉን ነፍሲ ወከፍ ከምታ ኣምላኽ ክጽውዖ ከሎ ዝነበራ ይንበር ባርያ ከለኻ ዲኻ ዝተጸውዐኻ በዚ ኣይትገደስ ሓራ ክትወፅእ ትኽእል እንተ ኮይንካ ግና ከምኡ ግበር እቲ ባርያ ከሎ እግዚኣብሔር ዝጸውዖ ናይ ጎይታ ውፁእ ሓራ እዩ ከምኡ እውን እቲ ሓራ ከሎ ዝተጸውዐ ባርያ ክርስቶስ እዩ ብዋጋ ተዓዲኩም ኢኹም ባሮት ሰብ ኣይትኹኑ ኣሕዋተይ ነፍሲ ወከፍ በቲ ዝተጸውዖ ኣብ ቅድሚ ኣምላኽ ብኡኡ ይንበር እዩ ዝብል ጳውሎስ ከምቲ ዝተጸዋዕኹሞ ንበሩ ከምቲ ዝተጸዋዕኹሞ ተመላለሱ ብዛዕባ እቲ ዝኾንኩሞ ነገር ዘይኮነስ በቲ ጽዋዕኹም ክርስቶስ ከመይ ይጸዊዕኩም ብኸምኡ ተመላለሱ ትእዛዝ ኣምላኽ ምሕላው እምበር ጉዙር ምዃን ዘይጉዙር ምዃን ኣይጠቅምን እዩ ወይ ጨዋ ምዃን ወይ ባርያ ምዃን ትርጉም የብሉን ብክርስቶስ ምዃን እዩ እቲ ዝበለጸ ነገር
بواقع تعديكم يخم إيزو بلوم زلو كما عينت زحقوس هيواتيو بكريستوس إيسوس بدم تعديكم يخم السهاتكم واقعهم كبريو بناء كريستوس إيسوس دمس تعدكم يخم بهم وتملالسو أتي زحالف نجر أي حاسكم باروس لزغونكم بقو أي تسكفوا زي جروزات لزغونكم بقو أي تسكفوا استقرسكم دماس لزغونكم بقو أي تتحبنوا باستئزاز أملاخ نبرو السو يستقم نجر تقام نجر السو أتي دقاو نجر أيكونن أتي وشتاو نجريو بكريستوس رغبكمو هيواتيو بكريستوس رغبكمو حديش هيوات هالو بكريستوس تقبلكمو حديش هيوات هالو بارات أخوانكم بدقائكم نسب جوات أخوانكم بدقائكم نسب جزرات أخوانكم بدقائيو بسقايو زي جروزات أخوانكم بسقايو أتبي هيوات زنبركم جن تأزاز أملاك نحلاوكم يوم وشتاويو حدش كدان ناي وشتيو ناي دق ايكونن بدق زرعي نجر ايكونن نسو يكونن تتقام نجر بتأزاز أملاك من باروج تقمكم إزبل يسوس كريستوس تمالن لمن نزل عالم هياوي سلازي انتايبل قص عصرت شعاته تأزازات أملاك محلاوج تق منبر جزرت فري يبلون زي جزرتون فري يبلون بواقع تعديكم يهم بواقع تعديكم يهم انت عينت واقع يتغفلوا له قصر عسران سلسطن بواقع تعديكم يهم استعدكم الواقع قليل ايكونن السوي تي كور نجر نسويو اب كريستنا عالم اتكور نجر زتعدقنا له واقع بمنتينا تعدقنا كم منتينا تعدقنا من يعدقنا اسو يتكور نجر اسو ستردينا اب نجر اسو ناي كورنثوس بيت كريستيان امنتي باولوس لزي خردوم يسعر بواقع تعدقكم يهم بمنتي كبور بزغونه بناي كريستوس إيسوس دم كبور زخونة كريستوس بناي كريستوس دم يوم تعدقهم اتستعدقوا واقع إيسوس كريستوس أمسك الزغفلو سلازي هيواتكم بتي استشاهدكم جيت قويتاهم كتمزنوا وزقبعكم منبر بدقات ريقوا يكونن ويتي ناتاتكم سوشال ستاتس ايكونن كتعقنوا وزقبا هيوتكم جوا باريا استغرز زي تغزر بو يكونن كتعقنوا وزقباكم ناتاتكم معقني حدايو نسو كريستوس إيسوسيو بواغا تعديكم يهم سلازي نسبات باروت ايتغنو ناي كريستوس باريا كونو ازي زبلوم زلو بارنتكم نمن يكون نكريستوس جيلانتكم نكريستوس يكون بارنتكم وين كريستوس تجزو مالتي بحصير مولو لبكم مولو حسابكم نكريستوس تجزو نمن نتي زتشايت اكم قويتا يسوس كريستوس تمالن لومن نزل عالم هياوي هو بواقع إخم بواقع تعديكم يخم باروت سب أي تغنو أحواتي نفس وكف بتيس تتعوعو أبقد ما أملاخ بؤو يمبر بتيس تتعوعو أبقد ما أملاخ بؤو يمبر يسوس كريستوس تمالن لومن نزل عالم هياوي سلازي باولوس زبلو من تايو كم تستتعوعهمو قويتاس كما يتصوعكم كتصوعكم كلوس كما يهم تتصوعهم وزبلوم زلو سلازي كم تستتصوعهم ولو يهم كتملالس وزقبعكم
كم تستوعهم وليهم كتكدو زقباءكم نسيو كال أيكونن يسوع كريستوس تمالن لومن نزل عالم هياويو بسترفس نفس وكف كم تأجزابهر زعدلو نفس وكفون كم تأملاخ صوع خوينو ينبر نفس وكف كم تأملاخ زصوعو خوينو ينبر مالتيو إذن تاي مالتيو نفس وكف آمنتي ناي كورنثوس بيت كريستيان ناي هيوتهم حلافنت علوهم كم ستتصوعهمو تملالسو مالتيو بمن بكريستوس يسوس كريستوس تمالن لومن نزل عالم هياويو سلازي تصاوعيت أملاخ بكريستوس يسوس استقبره حديش هيوتيو بتي استتصوعنا له حديش هيوت نخن ملالسيو كابز مصحف قدوس زنغرنا حواريا باولوس كابز ردنا ነገር እንታዩ ካብዚ ንመሃሮ بتتصوعنا له صوعه نخن ملالس كمينا تتصوعنا كريستوس كتصوعنا خلو كمي إنا تتصوعنا اتعاده هفتام كوينو يصوع اتعاده دغا كوينو يصوع اتعاده مهور كوينو يصوع اتعاده دما كمتو كوينو يصوع اس ነገራት እዚ مستتصاوعتنا زتعازو ነገር يبلون كريستوس كما يصوعنا بواغا سلستعدغنا مسؤو كيتتعاز بكريستوس يسوس نقدميت مخاد مالتو حواريا باولوس نسيو زنغرنا بتي استتصوعهم له ጸጋሎ اتستقبلكم ጸጋሎ اتداغم استولدكم له ጸጋሎ بتي داغم استولدكم له ጸጋ بو تملالسو ازبل او ابت ጸጋ نبرو دغاو ነገር ዘይኮነስ ውሽጣዊ ነገርኩም ይተዓደስ እዚ ይብሎም ኣሎ ንኹላቶን አብያተ ክርስቲያናት ከምኡ ሰርዕ ዘለኹ እወ ጳውሎስ ንዓኻትኩም ሰብ ቆሮንቶስ ቤተ ክርስቲያን ዝተፈለየ ነገር ኣይኮነን ዝገብር ዘለኹ እዩ ዝብሎም ንኹለን አብያተ ክርስቲያናት ከምዚ ሰርዕ ዘለኹ ስሩዕ ዝኾነ ነገር እዩ ንዓኻትኩም ጥራይ ዝኾነ ኣይኮነን እዝብል ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ቁጥሪ 25 ከምዚ ይብል ብዛዕባ ደናግልን መበላሉ ብዛዕባ ደናግል ግና እሙን ክኸውን ከም ሓደ ካብ ጎይታ ምሕረት ዝተቐበለ ሰብ ኮይነ ሓሳበይ እገልጽ ኣለኹ እምበር ካብ ጎይታ ዝተቐበልክዎ ትእዛዝ የብለይን እምበኣርሲ ብምኽንያት እቲ ሎሚ ተረኺቡ ዘሎ ጭንቂ ሰብ ከምታ ዘለዋ ኮይኑ ክነብር ጽቡቕ መሲሉ ይራየኒ ተመሪዕኻ እንተ ኮይንካ ፍትሓይ ትድለ ዘይተመርዓኻ እንተ ኮይንካ ሰበይተይ ትድለ ግናኸ እንተ ተመርዓኻ ሓጢአት ኣይገበርካን ድንግል እውን እንተ ተመርዓወት ሓጢአት ኣይገበረትን እዞም ከምዚኣቶም ዝበሉ ግና ብስጋ መከራ ይረኽቡ እዮም እሞ ካብዚ ከድሕነኩም ኢለ ኣሕዋተይ እቲ ዝብለኩም ዘለኹ እዚ እዩ እቲ ዘመን ሓፂር እዩ እሞ ድሕሪ ደጊም እቶም ኣንስቲ ዘለዎም ከም ዘይብሎም ይንበሩ እቶም ዝበኽዩ ከም ዘይበኽዩ እቶም ዝሕጎሱ ከዓ ከም ዘይሕጎሱ እቶም ዝዕድጉ እውን ከም ዘየጥርዩ ይኹኑ ንብረት እዛ ዓለም እዚኣ ሓላፊኡ እሞ እቶም ብናብራ እዛ ዓለም እዚኣ ዝጥቀሙ ብኡ ከም ዘይጥቀሙ ኮይኖም ይንበሩ ኣነ ግና ብዘይ ሓልዮት ክትኮኑ ሃረርታይ እዩ እቲ ዘይተመርዓወ
كما يجيرون قويتا خمس حقوسو بناي قويتا أيو زحلي اتستمر عوقنا نسبيتو كما يجيرو خمس حقوسا بناي إذا على مزيا أيو زحلي بزخاء حسابو أبكل تخفلي اتازي تمر عوت سبيتي ويدن قلدما سقان منفسها من تقدسيلا بناي قويتا أيا التحلي اتامر عوتقنا كما يجيرا نسبقا كم التحقسو بنايزا على مزيئة ايا التحلي ازب لكم زلخو نربحكم بقبؤن بزي مزنقعن نقوي تاخد قلقلو إلي انبر لقوام كقبر لكم إلي كونكون قناخة حادثب حتصيتو بتعتي انت هونات نفتوت سقو دما مكتاء بمسعانو كمرعوان تحسبه زداليو يقبر يمرعوا حاتيات يبلون قناخة اتي زقددو زيبلو نغمرعو زقورته ندلايون قتيو زخئل نتيخ قبرو زلو وخاء دروما دبو انت دا اخوينو نتاحت ايتو انت زي تمرعوا صبوغ يقبر سلازي اتي نحت ايتو زمرعو صبوغ يقبر اتزي مرعو خاء زحاشا يقبر سبايتي سبعي بهوتو خسع زلو اسرتيا سبعي انت موتقنا بإجزاء أبهر ترايدا أيخون مبر أبزلاليتو كتمرعو حرايا كم حسابي جنا كم تزلات تخينا أنت تنبر أزيام تحقوست أنا ون منفس أملاح كم زلني يمثلني الله يبل هاريا باولوس أبز بزرزر استزاربو نجرنتا أبز عبادة ناقلن مبلالون مالت سوءتن زموتون آنستي يوز الزارب زل دناقل زخونو تخي إلوم كومو تزنبرو تبغيو تزايكي إلوم قني مرعو أيو مبلالو دما سبعان دحر مويتو كتمرعو تخيليا قن بينات التنبر تحقوي سامن برت إلو هاريا باولوس يتصحف مالتيو هارا باولوس سموداتان تايبل أنا ون منفس أملاح كم زلوني يمثلني الله يبل أزس قبل بيزلوس منفس أملاح درخي تيز زاربو زلخو يزبل زلو يسوس كريستوس تمالن لومن نزل عالم هياوي هارا باولوس كورنثوس بيت كريستيان زعاتتو وحدوتات ملسي هيبوم مالتو كابزن مهارو نجر انت ايو تيلنا هاريا باولوس انت يبل اب قطر 35 ازز بلكم زلخو نربحكم بقبؤن بزي مزنقعن نقويتا تقلقلو إليمبر لقوام كقبرلكم إلي ايكونكم ايو زبل زلو لقوام كقبرلكم إلي ايكونكم قنا حدثب حصيتو بتعتن تخونت نفتوت سقو دما مكتاء بمسعانو كمرعوان تحسبه زدليو يقبر يمرعو حاتيات يبلون ازبل حسابو يزقرب زلو هاريا باولوس كمستت تقبرو كمز مخونه كمستت تقبروس كمز مخونه كمز مقبار تهوليهم لقوام اي قبر اللومن يسوس كريستوس تمالن لومن نزل عالم هياوي سلاز انتاينا كابزن ريو حدا نجر انتايو نتوم استمرعو اي تفاتحو يبلال سبايتي سبعا بهوت كساب زلو اسرتيا سبعا انت موتقنا بእግዚአብሔር ጥራይዳ አይኹን እምበር አብዝደለይቶ ክትምርዓው ሓራያ እንዳበለ ይዛር እንታይ ማለት እዩ ሐዋርያ ጳውሎስ ኣብዚ ቦታ ዝኽዛረብ ከሎ እስርትያ ሰብኣ እንተ ሞይቱ ግና በእግዚአብሔር ጥራይዳ አይኹን እምበር አብዝደለይቶ ክትምርዓው ሓራያ ሐዋርያ ጳውሎስ እዚ መልእኽቲ እዚ ጽሒፍዎ ኣሎ ኣብ ዘለናዮ ዘበን ከናሓቶ ዝግባአና ነገር እንታይ እዩ ሰብኣይ ዱ ዝፈትሕ ዘሎ ወይ ሰበይቲ ኣትፈትሕ ዘላ
إيو تحتو سبعاس لازم وتديو ويس سلازي موتو يتمرعو زلا إلا غنعتت كنكألا لنا نزبن زي حتو علو مالتيو أبزلنا زبن كنمتو خلنا إذا قال كمين ريو أب هيوتنا كمين ريو أب كبابنا كمين ريو اتفتعس كمي يبزحلو نسب أي تفاتح سلازبالكايو أي فاتحان مالت هيكونه أي تفاتحو سلازبالكايو نسب እግዚአብሔር ከምዘ ክገብርዩ ክቀዝፍዩ ስለዝበልካዮ ኣይፋታሕን ማለት ኣይኮነ ብፍላይ ኣብ ዘለናዮ ምዕቡል ዓለም ሰብ ድሌቱ ዝገብረሉ ሓሳቡ ናይ ልቡ ዝስዕበሉ ዘበን ኢና ዘለና ስለዚ ንዚ መልሲ መሃብ ኣገዳሲ ነገር እዩ ማለት እዩ ኣብ ዘለናዮ ዘበን ንዘላ ማሕበር መልሲ ክትህበሉ ናይ ሰብ ሓዳር ኣገልግሎት መልሲ ክህብሉ ግዴታ እዩ መልሲ ክህብሉ ኣሎ እቲ ሚኒስትሪ ናይ ሰብ ሓዳር መልሲ ክህበሉ ኣሎ ናይ መድኃኔዓለም ቤተ ክርስቲያን ማለት እዩ ንኸምዚ ዓይነት ሕቶታት መልሲ ከዳልውሉ ክኽእሉ ኣለዎም ኣነ ሓደ ግዜ ይሰምዐ ብዛዕባ ቃል ኪዳን ክግበር ከሎ ኣጥቢቆም ኣኽሪሮም ስለ ዘጥበቅካዮ ስለ ዘኽረርናዮ ይኮነን ቃል ኪዳን ኣብ ክልተ ሰባት ዝግበር ማዕላ እዩ ኣብ ቅድሚ ማሕበርን ኣብ ቅድሚ ኣምላኽን ኣምላኽ ኣይኮነን ዝሕሎ ሰብ ዝሕሎ ማሕበር ኣይኮነትን ትሕሎ ቶም ክልተ ሰባት እዮም ዝሕልዎ ኣብቶም ክልተ ሰባት ዝተመርኮዘ እዩ ኣብ ክልተ ሰባት ቃል ዝተመርኮዘ እዩ ኣብኡ ተመርኪዙ ዝነብር እዩ ሓዳር ማለት ሰብ ስለ ዘፈራርሓኻዮ ብሽም ኣምላኽ ኣብ ምፍታሕ ጠጠው ይብል ኢልካ ከይትዓስብ ስለዚ እቲ ኣስተምህሮና ክንሪኦ ክንክእል ኣለና ከም ብሓድሽ ንዘበን እዚ ዝኸውን ኣተሓሳስባታት ክነጥርኽ ክንክእል ኣለና እቶም ዘይወለዱ ተፋቲሖም ይትሶኬ እቶም ዝወለዱ ኸ ቶም ቆልዑት እንታይ ዓይነት ሃሰያ ይወርዶም ኣሎ ማሕበራዊ ሳይኮሎጂካሊ ሜንታሊ ሃሰያታት ኣለዎ ቀሊል ኣይኮነን ከም ማሕበረሰብ ድማ የፍርሰና እዩ ከም ማሕበረሰብ ድማ ሙሉኣት ከይንኸውን ይገብረና እዩ ናይ ሓደ ማሕበረሰብ ብርትዐ ቤተሰብ ማለት ካብ ሰብኣይን ሰበይትን ካብ ሰብ ሓዳር ዝጅምር ፋሚሊ ሃው ኣሕዋት ማለት ኣይኮነን ቤተሰብ ማለት ሰብኣይን ሰበይትን ደቅን ማለት እዩ እቲ ስትሮንግ ዝኾነ ፋሚሊ ንሃገር ካህንፅ ይኽእል ንማሕበር ካህንፅ ይኽእል ካብ ዝፈረሰ ዝመፁ ከፍርሱ ይኽእሉ እዮም ስለዚ ሰብ ክዓስብ ክኽእል ኣሎ ከም ማሕበረሰብ ክንዓስብ ክንክእል ኣለና ከም ቤተሰብ ክንዓስብ ክንክእል ኣለና ፈሪስና ከይነፍርሶም ክንጥንቀን ክንክእል ኣለና ስለዚ ሞስቦ ወይ ሓዳር ማለት ቀሊል ነገር ኣይኮነን ወለዶታት ዝህነፅሉ ወለዶታት ህይወቶም ተተኺሉ ዝነብሩሉ ቤተሰብ ማለት እዩ ሓዳር ብዙሕ መንፈሳዊ ነገር ከይመጠጥናዮ የማንን ፀጋምን ከም ሰብ ማለት እዩ ሃዋርያ ጳውሎስ ንዚ ከዕሪ ኢሉ ዝዛረብ ሰብኣይን ሰበይትን ክንብል ከለና ውልድ ኣለዉ ቆልዑት ኣለዉ ስለዚ ክንሓስብ ክንክእል ኣለና መጀመርያ ሰብኣይን ሰበይትን ክሰማምዑ ክእሉሎም ብፍቕሪ ኣብ ገዝኦም ብፍቕሪ ብምንባር ንደቆም ምሳሌ ክኾኑ ክእሉሎም ሕብረቶምን ሓድነቶምን ከሪኡ ክእሉሎም ዘይራእይዎ ፍቕሪ ካበይ ከምፅዎ
أبجزا زي ترى أي فقري كابي كمت أي كلني نزيو هاريا باولوس دقاقي مو أمل أختو بزعبا قول عطا تعبابيا بزعبا حادر بزعبا بيتسب ززارب اللو مغنيات أمولو ملختتاتو نزيو ناي بيت كريستيانون مسرت قول عطيهم سلازق حسب اللو خيل اللو قول عزل لكم حسبوا له نحن وني تعساسبنا نحسبينا التعساسبنا بزوح نجار له سلازم معصاب أقداسيو نتزلو خونتات ريقها نتعلمو خونتات تعذبك نتخونتات عالم ريقها نقصالي هيوت المحساب نتس كمو تنقبري زعشنا أيواتنا كم معبرسب كنفرس نخيلنا أفريكان أمريكان سيو تأجمو من تايت ولا حدا تأجمي باللومن ولد قول عب زيبو تبتاتينو ينبر كبيت جيزي وشتينا زلنا يسوس كريستوس تمالن لومن نزل عالم هياوي سلازن تايبل سبايتي سبعة بهوت كسعزلو اسرتيا سبعة انت موتجنا بإجزابير ترايدا يخون مبر عبزدلي توخ مرعو حرايا كم حسابي جنا كم تزلات تخوينا انت تنبر أزيا متحقوست أنا وين منفس أملاك كم زلني يمسلني الله يبل يسوع كريستوس تمالن لومن نزل عالم هياويس كخنصلينا بزعبا بيتسب كنصلينا بزعبا فاميلي كنصلينا እግዚአብሔር አምላክ ኢየሱስ ክርስቶስ ውድ ሕያው አምላክ እነሆ ኩሉ ኣብ ቅድሜኻ ዝተቐልዐ እዩ ዕርቃኑ ዝወፀ እዩ ኢየሱስ ክርስቶስ مفتعي كاباخ زرقاح إدكاخ زرقاح أبتا سماياويت محبركا كم محبر سب قدوس እግዚአብሔር أملاخ إدكاخ زرقاح قلعوت مصبو كعبيو قلعوت مسديهم كعبيو يسوس كريستوس نابوهم فقرت أجيبهم كعبيو نولدي مستو علن طبابن كتهب او قدوس እግዚአብሔር ጸጋን መንፈስካን ከተፈስስ ንጽልያለና او ክርስቶስ ኢየሱስ ብደምካ ኣብዛ ዓደካያ ማሕበር ኢድካ ዝርጋሕ ንጽልያለና መንፈስካ ክፈስስ ንጽልያለና እትናትካ ዝኾነ ሰማያዊን ሕያው ዝኾነ ቃል أما حبركا خفسس عندنا نسب حدار أقلقلوت طبابن مستو علن كتب نزفرسة يعينتم تغفيتو غريو نزواد خقنعو قدوس እግዚአብሔር أملاخ السغا يعينتم كتكفت نتسألي لنا أو كريستوس إيسوس زل عالماون صادقن زهون كان السغا أخامو إذا أقلقلوت زي نزاب كايوم سبات ጸጋን መንፈስን ከተብዛሐሎም እትናትካ ዝኾነ ሰናይ ነገር ኣብ ህይወቶም ክመጽእ ብፍረ ክግለጽ ቅዱስ ኢየሱስ ንጽልያለና ተሪፉ ዘሎ ግዜ ኩሉ ንኣኻ ሓሊፍና ንህበካ ኣለና ጸጋን መንፈስካን ሓይልኻን ክብርኻን ሞገስካን ኣባሮትካ ክፈስስ እቲ ቃልካን ሓይልኻን ብኽብሪ ክግለጽ ناي ጸጋ خبري ناي ጸጋ حيلي بملئات أما حبركا خورد اتزل عالماوي كيدانكا اتناي دم حيلغا منفس اتزقدس اتزفوس اتحارا زوج اتنصلمات زقنطت حيلغا قدوس እግዚአብሔር أملاك اتزخبرن حيال زخونه كابود زخونه كبرغا أما أخلنا كفسس اتناتكا شكينا أما أخلنا خورد
بخبر تصدالك هتقلت زلعالماوي كيدانكا بمنفس قدوس حيلي أما أغلنا كفسس نتصلي علينا أو يسوس كريستوس أبزلنا يو زبن تأقاغان حيلغان منفس كان كبرغان نزلنا يو زمن زمتن تأقان كبرن حيلن موغسن منفس كان حيلغان كتفسس نتصلي علينا أو يسوس كريستوس حيال منفس كاب ملآت يورد تأقا خبرها بحيل يقلت أتي حيال كبعاتكا عبتم زمدبكا يوم عبتم زحارها يوم كبرغان حيلغان كتقلت اللهم زفتها عبعاتاتهم يفسس عبعاتاتهم يورد إيسوس تأقاها يورد حيال منفسكا بخبري أبزا معبري قلت حدشتي بخبري زقلتو أقل قلتها يتسو حيال منفسكا نت الزمن زشايتو بحيال منفس تسو باروت كاي تسو يسوس كريستوس تمالن لو من نزل عالم هياو يغامو بزي باغا زخون حدا نقر يلن كلنا اغا عرفنا نهبك كالنا كبرن مسغانان كابزل عالم نزل عالم نعغا يخون اتترفو زلو قزي نخبرخا قبرو مقدنا نعغا عرفنا نهبالنا بكبر ودخا بإيسوس كريستوس سم